እ? ስእሊ ኣለኹም። ናይ ምፍቃድ? ፍቃድ ከም ዘድሊ እውን ኣይፈለጥኩን። ፍቃድ ከም ዘድልስ ኣይፈለጥኩን እየ ዝብል። ፍቃድ የድሊ ክስእል? እንታይ ኣብ ኩሉ ኤርትራ ድዩ ክስእል ዘይክእል? ከምኡ ዘይኮነስ እዛ ኣብቲ ንሰርሓላ ስለ ዘለና። ኣብዚ እንዳ ማርያም ትሰርሑ ኣለኹም ማለት እዩ? እዎ። ሰብ እንዳ ማርያም ክስእል ኣይክእልን ማለት እዩ? እንዳ ማርያም ክስእል ይኽእል። እዚኣ ወገን እዚኣ ንስራሕ ቦታ ስለ ዝኾነ ክስእል ይኽእል። ኣብዚ ክስእል ኣይክእልን? ስለዚ ካብ መን ፍቃድ ውፅእ ክስእል? ምናልባት ኣብ መደበር ከይድካ እንዳ ፖሊስ ከይድካ ክትስእል። ከም ፍቃድ ከውፅእ ኣለኒ? ትወፅእ ዲኻ ዋላ ካልእ ድዩ? ኦኬ። መደበር ኣብ ምንታይ? ሕጂ እውን ብኣኻትኩም ክጸንዕ እዩ ተስፋና። ጳጳሳት ኣቦታት ኣይተዋጋእናን። ካህናትና ኣይተዋግኡን። ዲያቆናትና ኣይተዋግኡን። ኣቦታት እውን ኣይተዋግኡን ኣብ ዝሓለፈ ግዜ። ዕብየት ሃይማኖትና ኢለን ዝተዋግኣ ኣዴታት እየን ኣቦታት። ናይዚ እንታይ ዘይኮነ። ዝመጹ ኣብተን እኖታት ኣስሪጾም መጽሓፍ ቅዱስ ኣቃጺለን ክሳዕ ዝብል ስም ናይ ምርካስ እዩ። መጽሓፍ ቅዱስ ኣይኮናን ኣቃጺለን ኣዴታት፣ መጽሓፍ ርኩስ እየን ኣቃጺለን። እቲ ናይ ኣቦታተን ዝነበረ እምነት ኣየ። ሰላም። መጽሓፍ ቅዱስ ኣይኮናን ኣቃጺለን ኣዴታት፣ መጽሓፍ ርኩስ እየን ኣቃጺለን። እቲ ናይ ኖ፣ እቲኣ ናይ እ? ኪድ እስከ፣ ኪዱ። እንታይ ተፈጺሙ እዚ? ናይ ብምንታይ መጺኻ ተልዕሎ? እንታይ? ናተይ ተሰም ንዓና ክትሓተኒ ኣለካ። እንታይ እዩ፣ ከመይ እዩ? ኦ። ወዲ ሃገር ወዲ ዓለምና ከምዚ ገለስ ባሂሉ ክትብል ኖ፣ ኖ፣ ትኽእል ኣነ መሰልካ እዩ። ጋሻ፣ እሞ ጋሻ እንዲኻ፣ ጋሻ ንምንታይ? ስለ ዝኾንኩ። ሕጂ መጽሓፍ ቅዱስ ኣይኮናን ኣቃጺለን ኣዴታት፣ መጽሓፍ ርኩስ እየን ኣቃጺለን። እቲ ናይ ዝብል ዘለኹ ጋሻ ስለ ዝኾንኩ እዚ ሲ I have told you the history. What happened? I have told you the history. When? Now. Tell me what happened. ክልተ እዚ ስእልካ ከምዚኣ ምልዓልሲ? መጽሓፍ ቅዱስ ኣይኮናን ኣቃጺለን ኣዴታት፣ መጽሓፍ ርኩስ እየን ኣቃጺለን። እቲ ናይ ኣይፈቃየሩ እኮ ሓተትኩኻ እዚ እንታይ ኮይኑ እዚ እንዳ ማርያም እዩ እሞ እዚ እንታይ ኮይኑ? ናይቲኦም ኣንጻር ሃይማኖት ዝነበሩ ናይዚኦም ናይ ጀሆቫ ናይ ገለመለ ኣብዛ ኣኪሞም ዝኸዱ ዝነበሩ ኣውፂኦም ኣቃፂሉ ተባሂሉ ተቃፂሉ። ደም ናይ ሓተትካኒ። ኦ፣ ኦኬ። ሓግዘና ሕጂ ከመይ ጽቡቅ። እሞኒ ኖ፣ ኣነ እኮ እዚ እንዳ ማርያም ክነሱ ዳሕራይ ምልዓል ጥራሕ ዘሉ ዘይኮነ ጓሓፍሲ ታሪክ ከ እንታይ ሒዝካ ምኸድካ? ጽቡቅ ማን እኮ ዝሓትት እኮ የደሎ። ኣነ ዝብል ዘለኹ እዚ እንዳ ማርያም ክነሱ እዚ ዝብል ዘለኹ እዚ እዋ። ኣብዚ ጓሓፍ እዚ ንምንታይ ተጓሒፉ እየ ዝብል ዘለኹ። ቅድም ንዓይ ዘይትሓትት ወታደር እዚኣ ጨርቂ ዘይፈለጥኩ እንታይ ትገብር እንታይ ከም ግብራ ዘለኻ። እዚኣ ተኸዲነ እያ? ኣይፈለጥኩ እንታይ ትገብር ከም ዘለኻ። ርእየ ጥራይ ዘለኹ ኣነ። እ? እንታይ ትገብር ከም ዘለኻ እዚ ኣይፈለጥኩን እየ ዘለኹ። ቅድሚ ምልዓልካ ንዓይ ምሕታት ነይራ። ከልዕል ክኽእል ድየ? እንታይ? ዝስእል። ኖ። ኣይክእልን እየ? ውጭ። እሂ። ዋ፣ እንደ ስልጣንካ ልዕል። ኖ፣ ኖ፣ ከኣል ድዩ ማለት እዩ? ሓተካ ዘለኹ እምበር። ሰው ኪድ ዘዝገሩ ሕጂ። ንስኻ በዓል ድመጽ ኣነ ምኽንያቱ ንፈልጥ፣ እ? ጸረ ሃይማኖት ምዃኑ ከዓ ተወራእቱ ንፈልጥ። እዚ እንታይ እዚ መጽሓፍ፣ መጽሓፍ እዚ? ሓድሽ መጽሓፍ ቅዱስ፣ እ? ሪፕሌስ ገይሮም እንደገና፣ እቲ ኣብ ጀሆቫ እንተረኽካ ማርያም ዘይኣምኑ እዮም። ፎር ኤግዛምፕል፣ እሺ። እ? ጀሆቫ ሰብ ዘይኣምኑ እዮም። እቲ ናታቶም ጣት ከምኡ ገይሮም ኣብ መኪና፣ መኪና። እ? እዋ። ተረዳእና ሕጂ? እዋ፣ ተረዲእካ። ግን ኣነ ዘይተረድአኒ ነገራት ኣሎ፣ እዚ እንታይ መስለካ? ባዕሎም ኢንፎርም ገብረ ከዓኒ ባዕሎም እቶም መንበረ ጵጵስና ሲ ስለምንታይ ዘይሰግኡ? እብልዎም ንሕና፣ እ? ሓይሊ ስኢና። ስለዚ ብፖሊስ ኣውፅኦም ማለት። ወይ ጎና ሚኒስትር ኩሎም እዩ ምስ በላ፣ ሕማቕ ምስ ረኣያ፣ ክኾነልና ነበር፣ ሓይሊ ስኢና። እዛ ዜና ቅዱስ ኣይኮናን ኣቃፂለን ኣዴታት፣ መፅሓፍ ርኩስ እየን ኣቃፂለን። እቲ ናይ መን እዮም እዚኦም? ገሚ እንታይ ሕጂ ኣነ ሕዞም ኣብዚ እቶም ኣቕሽቲ ትብል ዘለዉ፣ እዋ። ንሳቶም ምስኣቶም ስለ ዝኾኑ ብላዕ ስለ ዝበልዑ፣ ንኮነ ሰይርና እኛ ኣውፂእናዮም ካብዚ። ንሕና ለሚንናዮም ኣብዮምና። እሺ። ውፁ ኢልና። እሺ። እዚ መቐደሲ ናይ ቤተክርስትያን እዩ እምበሪ እዋ። ካልእ ኣይኮነን። እሺ። ናይ ተማሃሮ ሃይማኖት ከማና ተኾንኩም ተማሃሮ ሃይማኖት ኩኑ። እዋ። ዘይኮነ፣ እንታይ ሽም ግበሩ፣ ውጥና ኣይንወፅን፣ ውጥና ኣይንወፅን። ቆፀራ ጌርና ኣብዮምና ምስ ኣበና በትሪ ኣቲናዮም። ሕጂ እንዳ ማርያም ከእኽሙ ገይሮም ትማሊ። እንታይ እቲ፣ እንታይ ስለ ዝኣምኑ እዮም? እ? እንታይ እምነቶም? ሓደ ኢየሱስ ኢና ንኣምን፣ ማርያም ኣይንኣምን፣ ገለ ኣይንኣምን፣ እ። ኩሉ ኣይንኣምንን ኢና። እ። ካበይ ኢና ተፈጢርኩም? ተበልናዮም ከዓኒ፣ እ። ማርያም፣ እዚኦም ናይ ወፃኢ ዘለዉ ናይ ኣሜሪካ ገለመለ፣ እ። ንሳቶም ስለ ዘውፅኡሎም፣ እ። ብኡ ገይሮም፣ እንዳሸጡ፣ ሰብ እንዳተሸጠ፣ እ። ስለ እንዳተሸጠ ኮይኑ ሰብ። እንታይ ብገንዘብ ገዝእዎ? እዎ፣ ሽየጡ፣ ሃይማኖቶም ይቕይሩ። ኣሃ፣ ሕጂ እንታይ እቲ ሃይማኖቶም ኢልካ ትሓስብ ብወገንካ? ኣነ ዶ? እዋ። እዚኣቶም ክሳብ እዚኦም ሃይማኖት ከማና ግል ቁንጪ እዮም እዚኣቶም። ስምኩም መን ይቕሬታ፣ ኣንታ ዝወሰድ ዘብካ ኣይትሓት። እንታይ ሃይማኖት ይህልዎም? ምናልባሽ ካብ ተዋህዶ ቤተክርስትያን ፍልይ ዝበለ ሃይማኖት ክህልዎም ይኽእል እዩ ኢልኩም ኣለዎ፣ ከዓ ከምኡ ኢልኩም ኣለኹም። እንታይ ይኸውን እምነቶም ኢልኩም ትሓስቡ? ብገንዘብ ክሽየጥ ዝኽእል ሃይማኖት ኣሎ ድዩ? ይሽየጥዎ። ስለዚ ብገንዘብ እዮም ተገዚኦም ማለት እዩ? እዎ፣ ተገዚኦም። እንታይ ዓይነት ሃይማኖት እዮም ብገንዘብ ገዚኦሞም? ኢየሱስ ኣይንኣምን ኢና፣ ማርያም ኣይንኣምን ኢና ኢሎም። እዋ፣ ግን ሕጂ እንታይ እዮም እቶም ሃይማኖት እዮም ዝገዝእዎም ሲ? እቶም ብገንዘብ ዝገዝእዎም ሃይማኖት እንታይ ዝበሃሉ እዮም? ካብ ስም ክህልዎ ኣለዎ። ዝኾነ ሃይማኖት፣ ንኣብነት እዚ ተዋህዶ ቤተክርስትያን ይበሃል፣ ካቶሊክ ኣለዉ፣ ከንሻ ኣለዉ፣ ጀሆቫ ኣለዉ፣ ጴንጤ ኣለዉ፣ በብዓይነቶም ሃይማኖታት ኣለዉ። ሕጂ መን እዮም ገዚኦም? ጀሆቫ እዮም ማለት ድዩ? እዋ፣ ጀሆቫ እዮም። ጀሆቫ እዮም ማለት እዩ። እዋ። ስለዚ ብገንዘብ እዮም ጀሆቫ ገዚኦሞም ማለት እዩ። እዋ። ሕጂ ንስኻትኩም ብገንዘብ ስለ ዝተገዛእኹም ሲ፣ ኣብዚ ቤተክርስትያን ክትኮኑ ይትኽእሉን ኢኹም ትብልዎም ዘለኹም ማለት እዩ። ሕጂ መን እዩ እቲ ቀንዲ ነዚ ነገር እዚ ክትኮኑ ኣይትኽእሉን ኢኹም ዝብሎም ዘሎ? እቲ ቤተክርስትያን እዚ ድዩ ዋላ እቲ መንበረ ጵጵስና ድዩ መንግስቲ ድዩ እቲ ህዝቢ ድዩ መን እዩ ከምኡ ዝብሎም ዘሎ? መንግስቲ እዩ። መንግስቲ እዮም ዝብሎም ዘሎ? እዋ። ስለምንታይ ኣጽንዑ ሃይማኖትኩም። ስለዚ እቲ መንግስቲ ንዓኻትኩም ከምኡ ዝብለኩም ዘሎ? እዋ። ኣጽንዑ ሃይማኖትኩም ይብለኩም ኣሎ። እዚኦም ፖሊስ ማለት ድዩ ዋላ እቲ ናይ ፖለቲካ ኮሚሽነር ማለት ድዩ? ካበይ እቲ መንግስቲ ክበሃል ከሎስ መን እዩ እቲ መንግስቲ ሕጂ ከምኡ ዝብል ዘሎ? ፖሊስ ዋላ እቶም ሓፋሽ ዘውፅኦም ዘሎ እዚኣቶም ኣብዚ እንዳቀደሱ ምዕልቲ ንኮንቲ። እዋ። ሕጂ ንሕና ኣብዚ ንቅድስ ኣለና። እዋ። ተቀዲስና ምሸት ኣብዚ ክሳብ እዚ ራድዮ ኣምፅኦም ቴብ ኣምፅኦም ይስዕስዑ። ይስዕስዑ። እዋ። ስለዚ ይውፀልና ኣብ ቤተክርስትያን ክስዕሳዕ የብሉን። እንተ ድሕደልዮም መንግስቲ ኮይንኩም መንግስቲ ዝሃብኩም። ኣብ ቤተክርስትያን ከምኡ ስለ ዘሎ ሕጂ እንዳ ኣቡነ ተኽለ ነይሮም ኣውፂኦሞም። እንዳ መድህና እንዳ ጋብር ነይሮም ኣውፂኦሞም። እንዳ ገብርኤል ነይሮም ኣውፂኦሞም። ሕጂ እንዳ ማርያም እዚኣን እንዳ መድህን ኣለም እዚኣን እዋ። መድህን ኣለም ግን ኣለዋ። ሕጂ ትማል እንዳ ማርያም ኣውፂኦሞም። ሕጂ።